ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ዓኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈሊና ሎም እንካፈሎ ቃል ንሓጢአት ሞይትና ንጽድቂ ህያውያን ኮይና ኢና ዝብል እዩ ንሓጢአት ሞይትና ንጽድቂ ህያውያን ኮይና ኢና ሃሌሉያ ንሓጢአት ሞታቲና ንጽድቂ አምላኽ ግን ህያውያን ኢና ኢየሱስ ንዘል ዓለም ጎይታ እዩ ክርስትና ካብ ክትኮኖ ካብ ክኸውን ኢልካ ትጓዓዞ ጉዕዞ ድጅምር ኣይኮነን ካብ ኮይነ ኢልካ ትጅምሮ ጉዕዞ እዩ ምኽንያቱ ኣብ ክርስትና ኮይኮናዮ ድተጀመረ ነገር የለን ኩሉ ኮይና ኢና ጀሚርናዮ ስለዚ ብሕጂ ክንኮነ ኢልና ንጎዮ ነገር የለን ብሞቱ ሞይትና ኢና ብስቕለቱ ተሰቂልና ኢና ብትንሳኤ ኸ ተንሲእና ኢና ኢየሱስ ክርስቶስ ንዘል ዓለም ጎይታ እዩ መጽሓፍ ቅዱስ ኣብ ሮሜ ምዕራፍ 6 ካብ ጥቕስ 5 ከምዚ ይብል ሞትና ንሞቱ መሲሉ ሕቡራት እንተኾይና ከምኡ ኸኣ ብትንሳኤኡ ክንሓብሮ ኢና ሪኢኹም ብሞቱ ስለዝሓበርና ኢና ብትንሳኤ ሓቢርናዮ ቀፂሉ ከምዚ ኢሉ እቲ ዝሞተ ካብ ሓጢአት ሓራ ወፂኡ እዩ ካብ ሓጢአት ሓራ ወፂኡ እዩ እሞ እዚ ደጊም ንሓጢአት ከይግዛእ እቲ ናይ ሓጢአት ስጋ ምእንቲ كتأفق أتا أرجيت سبنا مسؤو كم التسقل فليتنا علنا أتا أرجيت سب أتنا حاتيات سب أتنا حاتيات متشو زنبر السب أتتسلمات كم دللا يزجوز زنبر السب نسو مس كريستوس أم مسكال تسقيليو مويتي إلو مسحف كلوس سلازم نحنا كبحاتيات حرائنا نمنتاي تتبهلا أوريدي نحاتيات موتاتنا يسوع نزل على قويتاي كأتيلو خمزيلو أتي كم موتا زتنسأ كريستوس مليسو كم زي موت موتون أبو كم زي ملخ فليتنا نحنا مس كريستوس كم موتنا مسعود ما بهوت كم إن نبر نأمن علونا يسوع كريستوس نزل عالم قويتايو نأمن علونا يلو كأتيلو خمزيلو مالت موتو حنسا نخل جيزي كاب حاتيات إيو زموته هيوتو جنا نأملاخ إيو زنبر هيوتو جنا نأملاخ إيو زنبر كم أدما نسخاتكم كاب حاتيات كم زموتكم بكريستوس يسوس جنا نأملاخ هياويان كم زخونكم نرأسكم تصارو بتعم زجرب نجاريو حواري باولوس تخكلنيا زخونه ناي كريستوس أمرو ناي كريستوس حسب زنبور السبيو ስለዚህ መጽሐፍ ቅዱስ ሐዋርያ ጳውሎስ ዝጻፈው መልእክት እንተዳ አጽኒዕናዮም በጣም ናይ ክርስቶስ አእምሮ ህልውና ይደጋጊሙ ዝዛረብ ምክንያቱ ክርስቶስ ዝኾነ ሙስኡ ስለ ዝኾናዮ ናቱ አእምሮ ህልውና ግዴታ እዩ ነምንታይ ተተባሃለ ከምትሱ ዝሐስቦ ክሳዕ ዘይ ሐሰብና ከምትሱ ዝኾናዮ ክንብሮ አይንኽእልን ኢና ምክንያቱ እሱ ዝኾነ ኢና ኮይና ሙስኡ ተሰቂልና ሙስኡ ሞይትና ሙስኡ ድማ ህያውያን كوينا إنا نحاتيات كم تكريستوس موتة أنا نسخم من دما نحاتيات موتاتنا كم تموت دقيمو أب كريستوس كجزء زي كقل أبانا دما موت دقيمو كجزء أي كقلنيو نمنتاي تدعي لكموني حدش فترات سلا حاتيات مومات زيد ليو فتراتيو نمنتاي تدعي لكموني حدش فترات already دحرموت زمت فتراتيو تنسائي دحرموت زلو هيوتيو سلازي اتناي موت هيوت نتا اب تنسائي زلو هيوت كرخبون كبوصحون اي كلنيو موت مچرشا مستغبرو لي حدش فطرات مزيو سلازي انا نسخو من دما اتحدش فطرتينا اذا حدش فطرت بحج نخموت اب تغلاي اتونيو بحج نخموت صوم صلوتنا يوسدنيو بحج نخموت لعلن تحتنا يبلنيو نمنتاي تدعي لكمني حدش فطرت مو ما تعدلينيو اوريدي حدش فطرت نتلعل هياو كوينو توليديو نغزابير هياو كوينو توليديو مخنياتو دحرتنا يموت زلو علم زمت فطرت سلا زخونه دقيم حاتيات ابو خملخ ايكلنيو سلا حاتيات اب تقل مئتاو يدلينيو نمنتاي تتبهاله اوريدي دحرموت زلو هيوتيو سلازي حدش فطرت كونكا بحج ختموت تقوين تدا الله خونكا بتخكل حدش فطرت مالت انتاي مالت مخانو
ኣይበጽሕካይን ወይ ኣይተረድአካን ኣሎ ማለት እዩ ምኽንያቱ ኣነ ሓድሽ ፍጥረት ብክርስቶስ ኢልና ንኣምን እንተዳ ኮይና ናይ ሓድሽ ፍጥረት ኣተሓሳስባ ክህልወና ይግባእ እዩ ስለዚ ኣብዚ ናይ ሓድሽ ፍጥረት ኣተሓሳስባ ንብጻሕ ተባሂሉ ናይ ሓድሽ ፍጥረት ኣተሓሳስባ ኣነ ንኣምላኽ ህያው ዝብል ኣተሓሳስባ እዩ ምኽንያቱ ሓድሽ ፍጥረት ህያው ዝኾነ ህይወት ስለ ዝኾነ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ እቶም ብክርስቶስ ዝኣመና ዘበልና ብሞቱ ከም ዝሞትና በትንሳኤኡ ከም ዝተንሳእና ብስቕለቱ ከም ተሰቐልና ክንኣምን ይግበአና እዩ ኣብ ናይ ትንሳኤ ህይወት ኮንካ ስለሞት ኣይሕሰብን እዩ ንምንታይ ተተባሃለ ኦሬዲ ትንሳኤ ንሞት ዝሓለፈ ህይወት ስለ ዝኾነ እዩ ንሞት ዝሰገረ ህይወት ስለ ዝኾነ ኣብዚ ህይወት ዝኾንኩም ስለ ኃጢአት ሞት ምሕሳብ ኣይድልን እዩ ሓድሽ ፍጥረት ስለ ኃጢአት ትግል ኣይድልን እዩ ንሓድሽ ፍጥረት ኃጢአት ደጊሙ ክመልኮ ኣይክእልን እዩ ንምንታይ ተተባሃለ ሓድሽ ፍጥረት ባህሪኡ ባህሪ ኣምላኽ እዩ ኔቸር ኣምላኽ እዩ ጽድቁ ጽድቂ ኣምላኽ እዩ ስለዚ እዚ ፍጥረት እዚ ከምቲ እግዚአብሔር ንኃጢአት ትግል ደድልዮ እዚ ህይወት እዚ ድማ ከምኡ ካብ ኃጢአት ዝጸረየ ናይ እግዚአብሔር ጽድቂ ዝተመልአ ናይ እግዚአብሔር ዓይነት ህይወት እዩ እግዚአብሔር ኣምላኽ ስሙ ይባረኽ ስለዚ መጽሓፍ ቅዱስ እዛ ህይወት እዚኣ ኣባና ስለዘላ ነዛ ህይወት እዚኣ ዝምችእ ኣእምሮ ድማ ናይ ክርስቶስ ጥራሕ እዩ ምኽንያቱ ኢየሱስ እታብኡ ዘላ ህይወት ይካፊሉና ኣነ ብርሃኔ ቶም ድስዕቡን ከዓ ብርሃን ህይወት ክረኽቡ ኢሉና እዩ እዚ ብርሃን እዚ ህይወት ረኺብካ ስለ ጸልማትን ንጸልማት ሙማትን ምሕሳብ ጌጋ እዩ እቲ ሓቂ ንሕና ንኃጢአት ምውታት ኢና ንጽድቂ ግን ህያውያን ኢና ከምቲ ሰይጣን ኣብ ዘፍጥረት መጺኡ ንኣምላኽ ዘሞተና ንዕኡ ድማ ከም እንነብር ዝገበረና ክርስቶስ ድማ አንጻርናቱ ይገሩና ንኃጢአት ንዘለዓለም ከም ንሞት ገይሩ ንጽድቂ ድማ ንዘለዓለም ህያውያን ይገሩና ሓወይ ሓፍተይ ከምቲ እሱ ዝረኣየካ ንርእስኻ ቁጽራ እሱ ከም ዝሓስቦ ሕሰብ እሱ ከም ዝሞትናን ከም ዝተሰቐልናን ንኽብሪ ድማ ህያውያን ምዃንናን ይዝፈልጥ ፍልጠቱ ይኹን ፍልጠትና ንኃጢአት ሞይትና ኢና ንጽድቂ ግን ህያውያን ኢና ሞት ኣባና ስልጣን የብሉን አሜን